እዚ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮንኩም መደባትና ትከታተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሻሎም ሻሎም ካብ ርሑቕን ቀረባን ትከታተሉና ዘለኹም ህዝቢ ኣምላኽ፣ ሰላም ጎይታናን መድሓኒትናን ኢየሱስ ክርስቶስ ሕብረት መንፈስ ቅዱስ ኣብ ህይወትኩም ኣብ ዘርእኹም ይዕዘዝ። ሎሚ ምሳኹም ዘለኹ ሓወኹም ኤፍሬም ተኸታታሊ ትምህርቲ ንሪኦ ዘለና ዝሓለፈ ፍቕዲ ቁፅሪ 14 ሪኢና ነርና ምንባሪ ኤዳው ዝብል ሎሚ ኸ ከምቲ ተቋፂርናዮ ዝነበርና ክፍሊ 15 መላእኽቲ ዝብል ክፍሊ ክንርኢና መንፈስ ቅዱስ ከም ዝረዳእና መጠን ምሳይ ክትፀንሑ ብትሕትና ብክብሪ ዕድመኩም ተባረኹ እምበር። መላእኽቲ መጽሓፍ ቅዱስ ብዛዕባ ህላውነት መላእኽቲ ይምህረና። ሓያላት መንፈሳውያን ፍጥረት እዮም። መላእኽቲ ዓሌት ኣይኮኑን፣ ኣይባዝሑን፣ ስርሖም ንኣምላኽ ከምልኹን ከገልግሉን እዩ። ብሰንኪ ዘይእኹል ሓበሬታን ፍልጠትን ብዛዕባ መላእኽቲ ዘለና ርድኢት ሒደት ክኸውን ይኽእል እዩ። ሓደ ምሒር ኣኽብሮት ካብ ምሃብ ዝተለዓለ የምልኽዎምን ከም ኣምላኽ ይርእዎምን፣ ሓደ ከዓ ካብ ፍርሂ ዝተለዓለ ወይ ካብ ጉጉይ ትምህርቲ ዘይግደሱ ኣለዉ። ክልቲኡ ኣተሓሳስባ ግጉይ ስለ ዝኾነ ኣብ መጽሓፍ ቅዱስ ተወኪስና እቲ ሓቂ ክንርዳእ ኣሎና። ኣብ ትንቢት ኢሳያስ ምዕራፍ 8 ፍቕዲ 19 ክሳብ 20 ክንርኢ ንኽእል ኢና። ሓደ ትርጉም መልኣኽ ቋንቋ ትግርኛን ዕብራይስጥን መበቆሉ ሓደ ስለ ዝኾነ እቲ መልኣኽ ዝብል ቃል እተላእኸ መልእኽተኛ ማለት እዩ። ብግሪኻውያን አንጀሎስ ይብልዎ። እዚ እውን ልኡኽ መልእኽተኛ እዩ። ክልተ ፍጥረትን መበቆልን መላእኽቲ ኣምላኽ ባዕሉ ዝፈጠሮም ፍጡራት እዮም። መዓስ ከም ተፈጥሩ ንጹር ዝኾነ መብርሂ የብልናን። ሰለስተ ክልተ ዓይነት መላእኽቲ ኣለዉ፣ ቅዱሳን መላእኽትን ርኹሳት ዝወደቑ መላእኽትን። ኣርባዕተ መጽሓፍ ቅዱስ ብዛዕባ ማዓርግን ስልጣንን መላእኽቲ ይዛረብ እዩ። ሊቀ መላእኽቲ ገብርኤል ወይ ከዓ ልኡኽ ኣምላኽ፣ ሕልቅነት፣ ዙፋናት፣ ገዛእትን ሓይልታትን፣ ሱራፊኤል ከምኡውን ኪሩቤል ምስቶም 4 እንስሳ። መልኣኽ እግዚኣብሔር እቲ ናይ መጨረሻ ኸ ኣእላፋት መላእኽቲ ኢሉ ይዝርዝሮም። ውድቀት መላእኽቲ ብትኽክል መዓስ ከም ዝወደቑ ብሩህ እኳ እንተዘይኮነ ቅድሚ ሰብ ምፍጣሩ ከም ዝኾነ መንቀሊ እቲ ዓመፃኦም ሳዕቤኑን ኣብ ሕዝቅኤል ምዕራፍ 28:12-19 ወይ ከዓ ትንቢት ኢሳያስ ምዕራፍ 14 ካብ ፍቕዲ 12 ክሳብ 15 ከምኡውን ራእይ ዮሃንስ ምዕራፍ 12 ፍቕዲ 3 ክሳብ 4 ብምንባብ ምፍላጥ ይከኣል እዩ። ሽሕኳ ኣምላኽ ብዘይ መንቅብን ኣበርን እንተፈጠሮም ሰይጣን መሪሑ ሓደ ስልሲት ሓጢኦም ዓመፁ። መንቀሊ ውድቀቶም ሓደ ናብ ሰማይ ክድይብ ምድላዩ፣ ክልተ ዙፋኑ ኣብ ልዕሊ ከዋኽብቲ ኣምላኽ ልዕል ከብል ምድላዩ፣ ሰለስተ ኣብ ወሰን ሰሜን ኣብ ልዕሊ ኸረን ማሕበር ክቕመጥ ምድላዩ፣ ኣርባዕተ ኣብ ልዕሊ ርእሲ ደበናታት ክድይብ ምድላዩ፣ ሓሙሽተ ከዓኒ ነቲ ኣዝዩ ልዑል ክመስል ምድላዩ። ሳዕቤን ዓመፃ ሰይጣንን ሰዓብቱን መላእኽትን እዚ ዝስዕብ እዩ። ናብ ገሃነመ ምድርባይ ብመቁሕ ጸልማት ምእሳር ንፍርዲ ምሕሳው። ካልኣይ ጴጥሮስ ምዕራፍ 2 ፍቕዲ 4 ኩሉ ግዜ ስዑር ስፍራ ምስኣን ምድርባይ። ራእይ ዮሃንስ ምዕራፍ 12 ካብ ፍቕዲ 8 ክሳብ 9። ኣብ መልእኽቲ ይሁዳ ቁፅሪ 6 እውን ከምዚ ነንብብ፣
بناي زلعلم مقاوح دقا تحت تسألمات نتفرد تعباي معالتي عقيروهم الله أبقى يحاون دينن مدرباي نزل عالم كا ليتن معالتن مسقاي رأي يوهانس معرف عسرا فقدي عسرته سرح اتوم زودقو ملاختي أمنتي كاب أملخ متان كفليو يتسعرو يحممو ناي حاسو تمهرتي يسفعفحو سب رخص كحسب يحبابلو أنصار قدوسان ملاختي يقالسو سرح سيطان يتغبرو قدوسان ملاختي حاده قطرم حاده زي فلطم الفي جزي الفي أشح جزي أشح يوم يبلنا عبراويان 12 فقد 22 قدوسان ملاختي أي موتون قدوسان ملاختي رقعتي فطرت يوم أعنتي سب أيوم يوم أيريون يوم أبقى سي حادة فقد حادة خنت نخلينا ربعي قدوسان ملاختي بخبري كابسب يبلصو مزمور داويت معرف شمونته فقد حموشاي قدوسان ملاختي تحوتات يوم كالاي بيتروس معرف قلته فقد 11 كمون أبي يهودا معرف تشعته خنرئ نخلينا قدوسان ملاختي يحقوسو يوم أبلوكاس 15 فقد 10 كمون أبي يوب 38 فقدي شوعته أسمات ملاختي حدا سراويت مزمور 33 فقد 6 خمون مزمور معرف 203 فقد 21 أسمات ملاختي قطرخلته زلاأخو ويكا زغلغلو منافستي عبراويان حاده فقد 13 أسمات ملاختي قطر 3 حالتا حوي اب مزمور 244 خمون عبراويان معرف حاده فقد 7 كاله أسمات ملاختي حريات بلنا قدامات تيموثيوس 5:21 كمون دقي املاخ يوم اب ايوب حاده 6 كمون ايوب 38:7 مسفن اب دانيال معرف 10 فقد 13 خمون دانيال 12 فقد 1 زوفانات ساب قولوسي 1:16 رومي معرف 8 فقد 38 معرقن مسرعن ملاختي كيروبيل هزقيل 10 نخلينا كيروبيل فلويات عينت ملاختي بخبرن صباقن زغرمو فطرت يوم قند سرحم حدا خبر املاخ كحل زحلو زفطره 3:24 كمون املاخ زملخو زداغم 25 فقد 18 كساب 20 እግዚአብሔር اب كيروبيل يو زقمت اب لعلي كيروبيل يو زنبر قداماي سامويل 4:4 كالاي نغست 19 فقد 15 كيروبيل ابرتعو غصوم أربعتي بحري أملاخ يرئي سرافيل إساياس 6 كاب حدا حساب 7 نخلينا سرافيل بقانقا إبرايست زندو زبارعو مالت إيو بجكا أب تنبيت إساياس 6 كاب حدا حساب 7 أب كالئ بوتا تتقيسوم أين رخبو منينا سرحوم قنا نأملاخ أملخو زغربو أب حاتيات فرد أملاخ زفتسمو وكا زصريو مس زوفان املاخن قدوسانون طبيقوم يرأيو بتخلت اخنافهم اغاروم يشفنو بتخلت اخنافهم كا غصوم يشفنو مالت فرهات املاخن كبرن بتخلت اخنافهم كا ينفرو مالت قلطوف مئزازوم يرئي لك ملاختي ميكائيل لك ملاختي مخانو مصحف قدوس يزارب قال سبكا جبريل لك ملاختي يزبلو علو مصحف قدوس غنا كمو ايبلنان اب مصحف اوالد كا سرافيلن كالوتن لك ملاختن علو يبلو سيطان بعلو
ሓደ እዋን ቅድሚ ውድቀቱ ሊቀ መላእኽቲ እዩ ነይሩ ዝበሃል ዘረባውን ኣሎ እዚ ኩሉ ግና ግምታዊ እምበር ርጉጽ ኣይኮነን ሚካኤል ትርጉሙ መን እዩ ከም ኣምላኽ እዩ ሚካኤል ሓላው እስራኤል ተባሂሉ ኣሎ ከም ሚካኤል ዝዋጋእን ንተግባር ሰይጣን ዝምክትን ምዃኑ ተነጊሩ ኣሎ ኣብ ዳንኤል 10:21 ከምኡ ዳንኤል 10:2 ካብ ፍቅዲ 1-4 ሚካኤል እቲ ምስ ጎይታና ኢየሱስ ክርስቶስ ኮይኑ ዓጂብዎ ዝምለስውን ንሱ እዩ ተባሂሉ ይግመት ኣብ ተሰሎንቄ 4:16 ገብርኤል ትርጉሙ ሓይሊ ኣምላኽ ግብሪ ኣምላኽ ማለት እዩ ናይ ገብርኤል ኣገልግሎቱ ትንቢታዊ እዩ ንዳንኤል ንዘካርያስ ኣቦ ዮሐንስ መጥመቕ ንማርያም ኣደ ጎይታና ኢየሱስ ተራእይዎም ትንቢቱ ወይ ከዓ ብስራቱ ምስ እቲ ምምጻእ መሲሕ እተተሓሓዘ እዩ ዙፋናት ጎይትነት ሕልቅነት ስልጣናት እዚኣቶም በኣምላኽ ተሰሪዖም ዝተፈላለየ ቦታታት መንግስትታት ንምግዛእ ዝተዋፈሩ ብማዕርግ ከዓ ሓደ ካብ ሓደ ዝበላለጹ ረቂቕ ፍጥረት መላእኽቲ እዮም ኣብ ቆሎሴ ምዕራፍ 1:16 ክንርኢ ንኽእል ኢና ሓፈሻዊ ዕዮ መላእኽቲ ሓደ ንህዝቢ ኣምላኽ ይሕልው መዝሙር 91 ካብ ፍቅዲ 9-16 ክልተ ከዓ ንህዝቢ ኣምላኽ ይመርሑ ሰለስተ ፍርዲ ኣምላኽ ይፍጽሙ ኣብቲ ዝመጽእ ዘበን መላእኽቲ ነዚ ዝስዕብ ክገብሩ እዮም ጎይታና ኢየሱስ ክርስቶስ ክመጽእ ከሎ ዓጂቦምዎ ክመጹ እዮም ፍርዲ ኣምላኽ ክፍጽሙ እዮም ነቶም ሓቀኛታት ካብ ሓሰውቲ ክፈልይዎም እዮም ደጌታት ሓዳስ ኢየሩሳሌም ክሕልው እዮም ባህሪ መላእኽቲ ወርትግ ዝልምኑ ግናኸ ኣምልኾ ዘይቀበሉ መዝሙር 103:20 ነህምያ 9:6 ራእይ 4:8 ዕብራውያን 12 ካብ ፍቅዲ 22-24 ንኣምላኽ ዝእዘዙ ኣብ ማቴዎስ 6:10 ከምኡ ማቴዎስ 26:53 ቀዳማይ ጴጥሮስ 3:22 መዝሙር 103 ካብ ፍቅዲ 20 ከምኡ ናብ ይሁዳ ምዕራፍ 6 ኣገልግሎት መላእኽቲ ኣብ ብሉይን ሓድሽን ክንፈልጥ እንተደሊና እዘን ስዕባት ጥቕስታት ክንርኢ ንኽእል ኢና ዘፍጥረት 16 ፍቅዲ 10 ዘፍጥረት 21 ፍቅዲ 7 ዘፍጥረት 18 ፍቅዲ 2 ኣብ ዘፍጥረት 19 ካብ ፍቅዲ 1 ክሳብ 24 ዘፍጥረት ምዕራፍ 28 ፍቅዲ 12 ከምኡ ናብ ሆሴዕ ምዕራፍ 12 ፍቅዲ 4 ዘጸአት 14 ካብ ፍቅዲ 19 ክሳብ 24 ዘህልቁ ምዕራፍ 22 ካብ ፍቅዲ 30 ክሳብ 35 መዝሙረ ዳዊት 34 ፍቅዲ 7 ከምኡ መዝሙረ ዳዊት 35 ካብ ፍቅዲ 5 ክሳብ 6 መዝሙረ ዳዊት ምዕራፍ 91 ካብ ፍቅዲ 11 ክሳብ 13 ካልኣይ ሳሙኤል ምዕራፍ 24 ፍቅዲ 16 ቀዳማይ ዜና መዋዕል ምዕራፍ 21 ፍቅዲ 12 ክሳብ 30 ቀዳማይ ነገስት ምዕራፍ 19 ካብ 5 ካብ ፍቅዲ 5 ጀሚርና ማለት እዩ ብነገስት ምዕራፍ 1 እውን ፍቅዲ 3 ኣሎ ከምኡ ናብ ፍቅዲ 15 ኣብ ዳንኤል ምዕራፍ 6 ፍቅዲ 22 ኣብ ወንጌል ሉቃስ ምዕራፍ 1 ካብ 26 ክሳብ 38 ከምኡ ናብ ወንጌል ሉቃስ ምዕራፍ 22 ፍቅዲ 43 ወንጌል ማቴዎስ ምዕራፍ 1 ካብ 21 ክሳብ 23 ከምኡ ናብ ማቴዎስ ምዕራፍ 1 26 ክሳብ 53 ክርኢ ንኽእል ኢና ማቴዎስ ምዕራፍ 4 ፍቅዲ 11 ወንጌል ዮሐንስ ምዕራፍ 1 ፍቅዲ 51 ግብረ ሐዋርያት ምዕራፍ 5 ክሳብ 19 ከምኡ ግብረ ሐዋርያት ምዕራፍ 8 ፍቅዲ 26 ግብረ ሐዋርያት ምዕራፍ 10 ፍቅዲ 3 ግብረ ሐዋርያት ምዕራፍ 12 ፍቅዲ 23 ከምኡ ናብ ገላትያ ምዕራፍ 3 ፍቅዲ 19 ብሰፊሑ ክንርድኦም ንኽእል ኢና ግዜ ኣብ ዝረኸብኩምሉ ግዜ እዋናት ኣብ መጽሓፍ ቅዱስ ብሰፊሑ ክንርድኦ ንኽእል ኢና ኣብዘን ተጠቕሳ ጥቕስታት ማለት እዩ
ጎይታ ኢየሱስ ክርስቶስ ያዚዙ ይባረኽኩም أنا لو معلتي كفلي أبزات كنودينا مالتيو زغتصل تمهرتي يسوس الزبل كوينو قطر 10 وشدشينا بس إحنا مالتي خصاب شعقن بالسلام تصنحوا تباركوا